ሰላም፣ ከመይ ኣለኹም? ኣብ ኩሉ ኩርናዓት ዓለም ዘለኹም፣ ምሳኹም ዘለኹ በርሀ ተስፋየ። Let's learn together፣ ንዑ ብሓባር ንመሃር። ገለ ቃላት ቋንቋ ትግርኛ እንግሊሽ ሒዘልኩም መፅየ ኣለኹ። ናብኡ ክብለኩም እየ፣ ተገዲስኩም ክትከታተሉኒ ተስፋ ገብር። ኣርባዕተ ቃላት ኣብ መገዲ ዓወት ክሕግዘና ዝኽእላ ኣዝየን ኣገደስቲ፣ ዝኾነ ሰብ ክህበኩም ዘይክእል፣ ኣነ ሕጂ ክህበኩም እየ፣ ሓዝወን ኢኹም። ሕራይ በሉ ንኺድ ናብተን ቃላት። ቀዳመይቲ ኮንሲስተንሲ፣ ካልኣይቲ ዲተርሚኔሽን፣ ሳልሰይቲ ዴዲኬሽን፣ ራብዓይቲ ሰክሰስ። ሕራይ በሉ ናብ ትርጉመን ንመለስ። ቀዳመይቲ ኮንሲስተንሲ፣ ቀጻልነት። Consistency is key ንብል ንኣብነት። ቀጻልነት መፍትሕ እዩ። ብተደጋጋሚ ንሓደ ነገር ትገብሮ እንተ ደኣ ኾንካ፣ ናይ ምዕዋት ዘሎ ተኽእሎኻ ቀረባ እዩ። ብተደጋጋሚ ክትገብሮ ኣለካ። ንትፈትዎ ነገር ብፍላይ ክትሕለል የብልካን። Never give up, just do it. Never stop trying። ብዘይ ምቁራጽ ቀጻሊ ክትገብሮ ኣለካ ነቲ ትፈትዎ ነገር። ካልኣይቲ ዲተርሚኔሽን፣ ቆራጽነት፣ ወሳንነት። ቆራጽ ክትከውን ክትክእል ኣለካ። ንሓደ ነገር ወሲንካ፣ ምስ ወሰንካ ክትዕወት ዘሎ ተኽእሎ ቀረባ እዩ። ሳልሰይቲ ዴዲኬሽን፣ ተወፋይነት፣ ውፉይ ክትከውን ክትክእል ኣለካ። ንተውህቦኻ ውፉይ ኮንካ ዋጋ ክትከፍለሉ ክትክእል ኣለካ። If you want to be successful, you have to pay the price. ዕዉት ክትከውን እንተደሊኻ ዋጋ ክትከፍል ክትክእል ኣለካ፣ ክትውፈ ኣለካ ማለት እዩ። እታ ራብዓይቲ ኸኣ ሰክሰስ። ሰክሰስ ከኣ ዓወት እዩ። እንድሕር ደኣ ብተደጋጋሚ ጽዒርካ ዘይትዕወተሉ ምኽንያት ወላ ሓንቲ የለን። ከይፈተንካ ግን ኣብ ዓወት ክትበጽሕ ኣይትኽእልን ኢኻ። ንኣብነት እንተ ደኣ ወሲድና በዓል ኢሎን ማስክ ዝሃብተመ ናይ ዓለምና ኮይኑ ዘሎ 500 ቢልዮን ዶላር በጺሑ እዩ ዘሎ። ብተደጋጋሚ ብምፍታን እዩ። ክንደይ ግዜ ይወድቕ ነይሩ፣ ክንደይ ግዜ ዝኾኑ ነገራት የጋጥሞ ነይሩ። ስቕ ኢሉ ኣይኮነን ኣብዚ ደረጃ እዚ በጺሑ ዘሎ። ብዙሕ ነገራት ሓሊፉ እዩ ናብዚ በጺሑ ዘሎ። ስለዚ ንሕና፣ ኣነ፣ ንስኻ፣ ንስኺ፣ ንስኻትኩም ከኣ ኩሉ ግዜ እንታይ ክንገብር ኣለና? ክንፍትን ኣለና። Never stop trying. Never stop trying. እንታይ ክንገብር ኣለና? ክንፍትን ኣለና ኩሉ ግዜ። እዘን ቃላት እዚአን ኣዝየን ኣገደስቲ ስለ ዝኾና፣ take to the bank ይብሉ በዚ ዓዲ። ናብ ሕሳብኩም ውሰድወን ኢኹም ክብለኩም እደሊ። ክደግመልኩም እየ ናይ መወዳእታ። ኮንሲስተንሲ፣ ቀጻልነት፣ ዲተርሚኔሽን፣ ወሳንነት፣ ቆራጽነት፣ ዴዲኬሽን፣ ተወፋይነት፣ ሰክሰስ፣ ዓወት።